ምዝራብ ክእለቶም ከመይ እዩ እስቲ ቻት ጂፒቲ መጀመርያ ንሕተቶስ ኦኬ استታይ خبل እወ ትግርኛ እንተ ትዛረብ ደሊኻ እኔ ብትግርኛ እምርሓ ኦኬ እዚ ዋላ ንختንብዎ ብጣዕሚ ከቢድ እዩ ሓደ ኣምሓርኛ ቋንቋ ወሲኸሎ ማለት እዩ እዚ ዘርእየና ታዩ ብደንብ የተምሃረን ትግርኛ ማለት እዩ ኤአይ ኣፕሊኬሽን እዚ ብደንብ የተምሃረን ማለት እዩ እስቲ ንዲፕሲክ ንሕተቶ ንዲፕሲክ ንሕተቶ ኦኬ ኦኬ استታይ خبل እዚ ኸ እወ ትግርኛ ክፈልጥ እየ እንታይ ክሕግረካት ኦኬ እዚ ብጣዕሚ ከቢድ እዩ ኦኬ ትግርኛ እዚ በቃ ሕውስዋስ ስለዚ ክልቲኦም በቃ ኣይተምሃሩን ማለት እዩ ትግርኛ ኣይተምሃሩን ኣለዎም ቃላት ኣለዎም ግን ከመይ ጌርካ ሙሉእ ሓሳብ ትፈጥር ዝብል ገና ኣይተምሃሩን ዘለዉ ብዙሓት ምክንያታት ኣለዉ እዮም ትግርኛ ብደንብ ዘይሰርሕሎ ማለት እዩ